ማለት እዩ። ክፅብቕ ማለት እዩ። ፅቡቕ ወይ ድማ ከምዚ ሓደ ወገን ድማ ፅቡቕ። ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ደሓን ዲኹም? ሎማዓንቲ እዚኣ ባሩካ ሒዘ መፂአ ኣለኹ። ምናልባት ተፈቲኽና ክትጥቀማላ ስለ ትኽእላ፣ ሳመር እዩ ዝመፅእ ዘሎ። ፀጉርና ካብ ብዝሒ ምፍራስ፣ ፓስትራ ምግባር ቁሩብ ክንዕርፍ ንኽእል ኢና። ኣነ ነዚ ሰሙን እዚ ተዕርፈኒ እያ ዝበልኩዋ ባሩካ ገዚአ ኣለኹ። ፀጉረይ ዝተኸኣለኒ ደቕቕደቕ ዝበለ ንድሕሪት ከምዚ ገይረ ክቑንኖ ክፍትን እየ። እታ ባሩካይ ነዚኣ ትመስል። ነዚ ብቅድሚት ዘሎ ድማ ማዕረ ገፀ ገይረ ከምዚ ገይረ ክቆርፆ ክፍትን እየ። መቐዝ ኣዳልየ ኣለኹ። ኣብዚ ድማ ፋውንዴሽን ኣለኒ። ነዚ ናይ ውሽጢ ብዝተኸኣለኒ መጠን ከም ናይ ሕብሪ ናይ ገፀይ ዝመስል ፋውንዴሽን ክለኽዮ ክፍትን እየ። ኤንድ ካብዚኣ ድማ ብሌንደር ኣላትኒ። ነቲ ፋውንዴሽን ኣብ ዝገበርኩ ከምዚ ገይረ ብሌንደር ክገብሮ እየ ማለት እዩ። እዚኣ ባሩካ እዚኣ ኮኒ ሁማን ሄር ኦሪጂናል ናይ ብራዚል ባሩካ እንድያ። ክብር ዝበለ ዋጋ እየ ገዚአ እያ። እቲ ዌብሳይት ናቶም ተደሊኽንኦ ኣብ ታሕቲ ክገድፈልክን ክፍትን እየ። ብጣዕሚ ክብር ዝበለ ዋጋ እዩ። ተፈቲኽንኦ ግን ትጥቀማሉ ማለት እዩ። ሕጂ ብፍላይ ሳመር ስለ ዝኾነ ፀጉርና ብዝሒ ካብ ምፍራስ፣ ፓስትራ ምግባር ገለ ቁሩብ ክነዕርፍ ንኽእል ኢና። ከምዚ ዓይነት ባሩካታት ተተጠቂምና ማለት እዩ። ቁሩብ ከዓ ቅይር የብለካ ገፅካ ማለት እዩ። ሶ እቲኣ ባሩካ ነዚኣ ትመስል። እቲ ፀጉሪ ክፅብቕ ማለት እዩ። ብጣዕሚ ፅቡቕ ፀጉሪ ማራ እየ ፈትየዮ ዘለኹ። 26 ኢንቻ መስለኒ፣ 26፣ 28 ኢንቻ መስለኒ። ሕጂ ክቆርፆ እየ። ፀጉረይ ቆኒነ ድማኒ ክምለሰክን እየ። እንታይ ከም ዝመስል ሓቢርና ክንሪኦ ኢና። እዚኣ ድማ ብታሕቲ ትሕቲ ባሩካ እትኸውን እያ። ነቲ ባሩካ ሸጥ ኣቢላ ንኽትሕዘልና ክልተ ሓባ እያ ትመፀካ። ክልተ ኣብዚኣ ክልተ ኣትየን ኣለዋ። ሕጂ እታ ሓንቲ ክጥቀማ እየ። እዚኣ ትመስል ሓንቲ። ውሕድ ስለ ዝኾነ ፀጉርኻ እዩ ዝመስል። ብጣዕሚ ፈትየዮ። ብጣዕሚ ደስ ኢሉኒ። ሶ ከምዛ ጌርካ ዝንጥንጥ ምባል እያ ማለት እዩ። ከምዚ ጌርካ ድማ ብክልተ ጎኒ ፅቡቕ ወይ ድማ ከምዚ ሓደ ወገን ድማ ፅብቕቲ እያ። ሓንተወይ ኣብዚ ውሽጢ ፋውንዴሽን ገይረሉ ነይረ ብታሕቲ ማለት እዩ። ግን ከምቲ ዝሓሰብክዎ ኣይኮነን። ነቲ ፀጉሪ ኣባላሽዩለይ። ብዝከኣለኒ ቀልጢፈ እቲ ፀጉሪ ክሓፅቦ ፈቲነ እቲ ፋውንዴሽን ኣልጊሰዮ ማለት እዩ። ሶ ብዝከኣለና መጠን ኣብ ብራሽ እቲ ፋውንዴሽን መጀመርታ ኣብ ብራሽ ንግበሮ ወይ ድማ ኣብቲ ኣብ ብሌንደር ንግበሮ። መጀመርታ ኣብዚ ኣይንግበሮ ኢና። ኤንድ ከምዚ ፓውደር፣ ሕፍስ ዝበለ ፓውደር ከምኡ እንተሃሊና ሞር ዝበለፀ ኮይኑ ይስማዓኒ ማለት እዩ። ምኽንያቱ እዚ ፋውንዴሽን ብጣዕሚ ኣባላሽዩለይ ነቲ ፀጉሪ። ፀጉሪ ክፅብቕ ማለት እዩ። ክፅብቕ ማለት እዩ። ሶ ሕጂ ካብዚ ዝቆረፅክዎ ኣሎ ክንሪኦ ኢና። ናይ ብሓቂ ሁማን ሄር ድዩ ኣይኮነን ዝኾነ ላይተር ኣምፂአ ክፍትኖ እየ። እንተ ከምዚ ምኽኽ ኢሉ ሁማን ሄር ኣይኮነን። እንተ ሓሙኽሽቲ ተቐይሩ ድማ ሁማን ሄር እዩ ማለት እዩ። ክንርኢ ኢና። እዚኣ ትሪኣ ኣለኽን፣ ካብዚ ፀጉሪ እየ ቆሪፀያ። ሶ ክፍተን ሕጂ። ኣብዚ ትሪኢ ኣለኽን ሓሙኽሽቲ ተቐይሩ፣ ሓሙኽሽቲ። ፀጉሪ ናይ ሰብ ኦሪጂናል ፀጉሪ ወይ ከዓ ሞር ፅቡቕ ፀጉሪ ምዃኑ ብኸምዚ ከነላልዮ ንኽእል ኢና። ቁርፅርፅ ኣቢለ ቁሩብ ቤቢ ሄር ክገብረሉ ክፍትን እየ። ግን መወዳእታ ነዚኣ ትመስል። በዚ ወላ ሓደ ዝኾነ ከምዚ ምቅቓል ገለ ኣይረአን እዩ። በዚ ቅድሚት ድማኒ ቤቢ ሄር ስለ ዘየውፃእኩሉ እየ እምበር፣ ቤቢ ሄር ምስ ኣውፃእኩሉ ተስፋ ገብር ሞር ካብ ዘላቶ ንላዕሊ ፅብቕቲ ክትኮነለይ። እዚኣ ኣላትኒ። ከምዚ ፌኮ ዓይነት እያ፣ ሁማን ሄር ኣይኮነትን። ፍትና ኢና እስከ። ትሪኢ ኣለኽን ኣብዚ ተጠናኒጉ ተሪፉ። ከምዚ ማስቲካ ዓይነት ኮይኑ ኣይምክኽ ኣይመኻኽኽ ማለት እዩ። ከምዚ ጌርና ክንፈልጦ እውን ንኽእል ኢና። ሶ እሞ በዚኣ ክፋነወክን እየ። ደስ ኢላትክን ላይክ ሃባኒ ኢኽን፣ ከምኡ ድማ ናብ መሓዙትክን ቤተሰብክን ሸር በላለይ ኢኽን። ዝተረፈ ሒዘልክን ክመፅእ ትደልዮ ነገር ተሃልዩ ኣብ ኮመንት ፅሒፋለይ ትኽእላ ኢኽን። እምበኣር ክሳብ ብኻልእ መደብ ዝምለሰኩም ሰላም ወሰናይ ንዓኹም እንዳተመነኹ፣ ሰሰናዩ ንዓኹም። ቻው።